سلام تخطاتل تزار كانل نزل محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب تبارك تحمقو سلام تخطاتل تزار كانل داميكم يخون زلنا يوغيزي ورح قنبت كل تشحين إسرانا بعتنيو ورح قنبت دما تقول جيزة معلتنا تنت نتصم بلالون نبعلون ورحيو أبزا حلفة عامتات جن ورح قنبت منشي مكتتالن ناي أحوات مقرفات أنو كوينا تريفالا درو أبتناي مبعال أوان كي بتحناكو أبزا حلفة معلتات حدا حونا ناب إسرائيل بأسك أغي تقاتيلو ميتلو نسدرابيتو صنعتها بكموبل نعود ما من قصة سمايا وارسو تأقداسي حتو جن سامعاسينا خنقاتل سامعاس كم زندابلنا خن كيديناي مخنياتو إذا ما بدقة زلو زكاتلو وقامتن دقفتن كلتياتهم بدولات كلتياتهم أديومن عدومن قريفهم زمتين بزعب هذا ما أبز حلفة أسفح حبيلنا سرحنا نيرنامو بس كان عن رأيه تمليسنا لو تتر إني خاك بحاجة مور نومينال زنبرة سلاماو زنبرة ناب قرب أغريسيف عينت واي حيلي أمني زوسخة عينت مكسا أساتي دولو زريد تسفى عالم حدا جي من الباش حدا حنسابون على حساب متسنيو قال سباتون يزاربو يسمعومي ازي من قصة أصناي برقيدنا حمدون كاب نعم عمي زنبرة كاب جيسان جرمن جميل كمالتي اتي زلع على ترزي اب إسرائيل بإنا يوينا من الباش اب سويدان وانترعيو اب دياسبورا مجمار ناي ارتاويان ناي كنات حد خلو بلو نخأل ازي مغنياتو زم سبات ازي امبرت تزنبوهم نيرو كلتياتهم مالتي توم برقيدنا حمدو توم رابعي قنبار زبالو ببوغنو متفالوسو خويني دي سمعاكا أب انتاي درجة إنا زلنا سلمتاي أبزي درجة زودي قرار ምናልባት ኣብታ ናይ ዘስላሴ ንስኻን ንፅቡቅ ጌርኩም ዝገለፅኩም እንታይ እቲ ብርጌድ ንሓመሉ ሕጂ ኣብዚ ሕጂ ዘለና ኩነተ መቃንሲ እንታይ ፍልይ ዘብሎ ነገር ኣሎ ንፅብል ሕቶ እታ ናይ መጀመርያ ከምዚ ክንብሎ ከም ዝበልኩሞ ካብቶም ሓሊፎም ዝረኣዩ ህዝባዊ ነትኩታት ነቲ ኣብቲ ዓዲ ዘሎ ጨፍላቕ ስርዓት ናይ ምቋም ናይ ህዝባዊ እምቢታ ነትኩታት ሓደ መርኣያ ብርጌድ ንሓመሉ እዚ ናይ ብርጌድ ንሓመሉ ምንቅስቃስ ማለት እዩ ቅድሚ ሕጂ ከም ዝተፈላለየ ፈተነታት ምንቅስቃሳት ግበር ነይሩ እዩ ኣብ ኤምባሲታት ናይቲ ስርዓት ኣብ ደገ ዘለው ኣብ ዓዲ እንግሊዝ ነይሩ ኣብ ኣሜሪካ ነይሩ ኣብ ጣልያን ነይሩ ኣብዚ ናይ ጀነቫ ዘሎት ናይ ውድብ ሕብረት ሃገራት ወኪል ምስቶም ነቶም ናይ ዲፕሎማስያዊ ሰርክልስ ኣብቲ ዲፕሎማስያዊ ፅላታት ናይቲ መንግስቲ ናይቲ ስርዓት ጥራሕ ዘለው ቦታታትን ሰባትን ኢንጌጅ ዝገብር ሓደ ቀጥታዊ ዝኾነ ናይ ሰላማዊ ሰልፊ ዲሞንስትሬሽን ዝግበር ነይሩ ማለት እዩ እዚኣ ፍልይ ተብላ ምስ ናይ ኣክል እውን ስዒቡ ዝነበረ ቅድሚ 2-3 ዓመታት ዝነበረ ምንቅስቃሳት ሕጂ እውን ዘሎ መቐፀልታ ናቱ ሓደ ካብኡ ዘይፍለ ህዝባዊ ኣብያ ኮይኑ እዚኣ ፍልይ ተብላ ሓንቲ እንታይ ሓደ እቲ ከም ዘስላሰ ዝበሎ እቲ ቀጥታዊ ዳይሬክት ኣክሽን ማለት እዩ ጎነፃዊ እውን ኣይኮነን ቫዮለንት እውን ኣይኮነን እዚ ጥራሕ ምስቲ ውስን ዝበሉ ወከልቲ ናይቲ ስርዓት ጥራሕ ዝግበር ዝነበረ ዳይሬክት ኢንቮልቭመንት ቀጥታዊ ዝኾነ ምርኻባት ስጋብ ምጉናፃት እውን ብመልክዕ ሰላማዊ ሰልፊ ምስቶም ናቱ ደገፍቲ እንሱ ዝውድቦ ዝግበር ባህላዊ ብስም ባህላዊ ምትእኽኻባት ተባሂሉ ዝግበር ምንቅስቃሳት ናብኡ ወሪዱ እውን ሕጂ ምስቶም ሓፋሽ ኤርትራውያን ኣሕዋት ሓደ ቀጥታዊ ዝኾነ ርክብ ገይሩሎ ማለት እዩ which is ምስታ ኣስዒብካ ዝሓተትካ ሕቶ እውን ትመስል እያ ማለት ኣበየና በፂሕና ዘለና ክናላት ሕዶ በፂሕና ኣለና ወይ ከምኡ ዶ ምኾነ እቲ ሚንስ ናይ ሚንስ ኦፍ ቫዮለንስ ናይ መቃታተሊ ሪሶርስስ ተዘለወና ንብረት ንዋይ እንተዘለወና ስምተቃተሎ ዶ እቲ ሰብ ዝብል ሕቶ ሕማቅ ኣጋጣሚ ኮይኑ ብፍላይ እዚ ናይ እስራኤል ዝምህረና ነገር ምክር ኣልዩ ካብኡ ኣዚና እውን ካብ ዘይረሓቅና እዩ ማለት እዩ ተኽእሎታት ነይሩ ዝኸውን ኩነታት ኣፍቂዱ ተተኸውንስ እዛ ዝረኣናያ ማለት እዩ ኣጋጣሚ ካልእ ስለ ዘይነበሮም በርቶም ኣሕዋት ዘለው ብሓንሳብ ዝተሰደዱ ኣብ ሓንቲ ቴንዳ ኣብ ሓንቲ ኣጉዶ ናይ ሸገራት ብጥይት እንዳተሳሕቱ ብሲናይ ናብ እስራኤል ዝኣተው ኣሕዋት ብደም ክፋሰሱ ሕማቅ ርኢና ነርና ማለት ስለዚ ዕድል ኣይገበርናን ሕማቅ ኣጋጣሚ ኮይኑ ኣብ ከምኡ ዝበፅሓና ንመስል ኣለና ማለት እዩ ምናልባት ተስፋ ገብር ሓደ ውሱን መልክዑ እዚ ካብቲ ናይ መጨረሻ እውን ክኸውን ብመልክዕ ደም ብምፍሳስ ማለት እዩ ግን እንታይ እዩ ብዝብፅሒና ንዝብል ሕቶ
እቲ ክሪቲካል ትሕቶ መበገስ ክንሓቶ ዘለና እንታይ እዩ ዝብፅሒና ዘሎ ሓደ ቀንዲ ተሓታቲ ናይ ኣብዚ ወሪድናሉ ዘለና ናይ ኣብዚ ወሪድና ዘሎ ስጋብ ደብ ምፍዛስ ኣብፅሒና ዘሎ እቲ ተዓዲ ዘሎ ስርዓት እዩ ሓቋፉ ዘይኮነ ንርእይቶ ተቐባሊ ዘይኮነ ህንጥሾ ጥራሕ እንድሕር ኢልካ ብጥይት ብታንኪ ዝመፅእ ስርዓት ኣብቲ ዓዲ ኣሎ ማለት እዩ ሕጂ ከም ባህሊ ከም ሓደ ፖለቲካል ባህሊ እቲ ፖለቲካል ካልቸር እቲ ፖለቲካዊ ባህሊ ናይ ኤርትራ ናይ ጎነፃዊ ጥራሕ ዝኾነ ፖለቲካዊ ባህሊ ከም ነጥሪ ወይ ብከምኡ ጥራሕ ተኸስኪስና ከም ንዓቢ ብከምኡ ጥራሕ ከም ዝመስለና ናይ ፖለቲካዊ ፍልልያት ኣፈታትሓ መንገዲ ኣርኢና ማለት እዩ እሱ እቲ ናትና እቲ ዝዓበናሉስ ንሱ ጥራሕ ኮይና ማለት እዩ ካልእ ከዓ ሓደ ካብቲ ቀንዲ ተዋሳኣይ ኣብዚ ደገ ዘለዉ ንሱ እዩ ነቶም የዕጢቑ ወዲቡ ውፈሩ ብረት ጥራሕ ዘይሃቦ እምበር እቲ ካልእ ኩሉ ዝግበር ሞራላዊ ፖለቲካዊ ካልእ ሓገዛትን ምትብባዓትን ዝገብር ስጋብ ናቱ ናይቲ ኮሚኒቲ ኦርጋናይዘርስ ናውፊሩ ዝውድብ እሱ እቲ ስርዓት እዩ ማለት እዩ ስለዚ ኣብ ደገስ ምስ ስርዓት ኢና ብተዛዋሪ ምስ ስርዓት ኢና ንድግፍ ንቃለስ ዘለና ማለት እዩ ስለዚ እንታይ የብፅሒና ዝብል እቲ ጨቋኒ ዘይሓቋፊ ዝተፈላለየ ርእይቶ ዘይቅበል ዝተፈላለየ ረኣይታት ዘይቅበል ሓደ ዲክታቶርያል ዝኾነ ስርዓት ኣብቲ ዓዲ ኣሎ ንሱ ይዕቢልና ኣይረኣናያን ብኸመይ ጌርካ ፖለቲካዊ ፍልልይ እንድሕር መፂካስ ፖለቲካዊ ፍልልይትካ ብኸመይ ፖለቲካል እንዳተባኣስካ እንዳተሓናፈጥካ ግን እንዳተኸባቢልካ ከዓ ከም ሰብ ኣብ ከምዚ ከይበፃሕካ ብኸመይ ሽግራትካ ትፈትሕ ዝብል እቲ ኣርት ናይቲ መሰረታዊ ናይ ፖለቲክስ እውን ከም ንስሕቶ ጌርና ኣሎ ማለት እዩ ስለዚ እንታይ ይኸውን ሕጂ ወይ መንገደያ ወይ ኣነ ጥራሕ ዝኸዳታ መንገዲ ወይ ከዓ ሓደና ጥራሕ ዝኸዳ ዝብል ማለት እዩ ኣብ ከምኡ ኢና በፂሕና ዘለና ኣብ ኩናት ሓድሕድ ዝመስል ኣብቲ ናይ ቅድሚ ናፅነት ዝነበረ ደማዊ ኩነታት ደማዊ ምፍሳስን ከይንበፅሕ ተስፋ ገብር በዚ ንሪኦ ዘለና ግን እዛ ናይ እስራኤል ዝምሃረትና ነገር እንድሕር ኣልዩ ኣንፎርቹነትሊ ካብኡ ርሒቕና ከም ዘለና እንተ እቲ ኣጋጣሚ ተፈጢሩ ይብላ ነይሩ ምናልባት ኣብኣ ትውስኽ ክነብርሃ ዘላ ብላ ኮይኑ ይስማዓኒ እቲ ኩናት ሓትሕዝ ዝበሃል ተነቃፊ ኣርእስቲ እንድዩ ኢሞሽናል እውን ንሕብረተሰባት ሳይ ዝገብር እዩ ኣብኡ ንሱ ይኮነን ኣነ ብከምኡ ኣይርዮን እየ ናብኡ ኣይበፃሕናን ክንበፅሕ እውን ኣይኮናን ከም ሕብረተሰብ ግን እዚ ምርፃም እዚ እንታይ እዩ ንምንታይ ኣድልዩ ዝበሃል ሕቶ እዩ ሕጂ ንኣብነት እቲ ምዚ ብርጌድ ንሓመዱ ዝራፀም ዘሎ ሓይሊ ኸኒ መን እዩ ዝበሃል ሕቶ እዩ ተስፋ ኣለም ኣምፅዋ ፀኒሑ ይመስለኒ እቲ ስርዓት እዩ ሰባት ዜጋታት ኣይኮኑን ስርዓት እዩ ሕጂ ውሑዳት እዚ ስርዓት እቲ ሓበሬታታት ከም ዘሎ ክሳብ ኣብ ብኤምባሲታት ዝኽፈሉ ሰባት ምሻለልካ ኣብ ኮሚኒቲስ እዮም ተዘርጊሖም ዘለዉ ጥርኑፋት ዝኾኑ ምሻለካ ነቲ ስርዓት ዳይሃርድ ናቱ ኣለዉ ኣብቲ ሕብረተሰብ ተዘሪኦም ኣለዉ ውሕዳት ግን ኣይኮኑን እዚኣቶም እዮም ኣብ ከምዚ ዓይነት ረፅሚ ክእቶ ከሎ ምስዚ ናይ ብርጌት ንሓመዱ ለውጢ ዝደሊ እቲ ስርዓት እዩ እንታይ ምስኦም ዝተኸራረም ዘሎ ሕጂ እዚ እንታይ እዩ ነቲ ስርዓት ካብቲ ሕብረተሰብ ካብቲ ፍሉይ ፖለቲካዊ ርእይቶ ዘለዎ ኣሊና ክንሪኦ ክንክእል ኣለና ራሽናል ክንሪኦ ተዳ ኮይና ማለት እዩ እዚ ጉዳይ እዚ ሕጂ ትሕቶ ናበይ እዩ ዘሎ እቲ ስርዓት ስቲል ኣሎ በቲ ስርዓት ዝተታለሉ እውን ኣለዉ ብዙሓት ኣብዚ ሰያት እዚ ዝኸዱ እውን ከይተረድኦም ኣብዚ ጉዳያት እዚ ግዳይ ዝኾኑ ወይ ድማ ኣብኡ ኣብ ክንዲ ምኻድ ኣብ ክንዲ ዘቋርፁ ንባህሊ ኢሎም ዝኸዱ ግን ከዓ ንግዳያት ናቱ ዝኾኑ ኣለዉ ሕጂ እቲ ብዝሒ ሰባት ኣብኡ ምምፁ እቲ ስርዓት ዝጥቀመሎም ድማ ናብዚ ከምዚ ዓይነት ጎንፂ ይእትውዎ ከምዚ ክልቲኣትኩም ዝበልኩሞ ኮይኑ ይስምዐኒ ኣነ እንታይ እዩ ዝረኣየኒ እቲ ኣብ ኩናት ሕድሕዲና ዘለና ወይ ኣብ ካሊእ ኢና ዘለና ንዝብል ምናልባሽ ኣብ ከምኡ ከይንበፅሕ ተስፋ ገብር ከምዚ ዝበልካዮ ግን እዚ ዘሎ ምልክታት ናይ ሓባር ረቑሓስ ኣለዎም እዞም ክልቲኣቶም መን እዮም እዞም ዝራፀሙ ዘለዉ ኢልካ ምርኣይ ከም ዝበልካ ኣገዳሲ እዩ በዛ ሓደ ወገን ብርጌድ ናሓመዱ ወይ ንፍትሒ ንደሊና ዝብሉ በዛ ሓደ ወገን ከዓ ራብዓይ ብርጌድ ራብዓይ ግንባር ዝበሃሉ ምናልባሽ ዝተፈላለዩ ሽም ኣለዎም ደቂ ሓደ ልቢ ገለመለ ግን ብመንፅሩ ደገፍቲ ናይቲ ስርዓት እዮም እቲ ናይ ሓባር ረቑሓይታቶም ግን ክልቲኣቶም ኤርትራውያን እዮም ከም ድመስለኒ እውን ክልቲኣቶም ብተፈላለየ መገዲ ዝተበደሉ እዮም ዓዶምን ኣዲኦምን ገዲፎም ዝተሰደዱ ብዙሕ መከራ ዝፀገቡ ዓይነት መንእሰያት ብብዝሒ እዮም ሕጂ እቲ ሓደ ኩሉ ግዜ ዝገርመኒ ምናልባሽ ትርፅም ወይ ኣብ ደገ ዘሎ ናይ ብሕልፊ ናይ ብርጌድ ናሓመዱ
ናይቶም ንፍትሒ ንደሊና ዝብሉ መናእሰይ እቲ ታርጌት እዞም ሰባት እዚኦም ኣይኮኑን እቶም 4ይ ብርጌድ ኣይኮኑን ከም ትብሎ ፀናሕካ እቲ ታርጌት ናብ ኤርትራ ዘሎ ስርዓት ነቲ ህዝቢ ጨፊኑ ሒዙ ዘሎ ስርዓት እቲ ብፍትሒ ዘይከይድ ዘሎ ዲሞክራሲ ዘይፍቅድ ዘሎ ብዘይ ዝኾነ ፍትሒ ሰብ ዳኣስር ዘሎ ስርዓት እዩ ግን ኣብ መንጎ ከዓኒ ኣብ ክሮስሮድ ዝተሓዙ ዘለው መናእሰይ ከኣለው ብናይ መገዲዮም ብዘይገድስ እንተ ተታሊሎም ድዮም እንተ ኣሚኖምሉ ድዮም እንተ ዘለናዮ ኩነታት ናይ ለውጢ ዘፍቅድ ኣይኮነን ዝብል ዝሓዙ ድዮም ወይ እውን ብካልእ ዓይኒ ዝረኣይዎ ክኾኑ ይኽእሉ እዮም ኣብዚ ዝሓለፈ መልእኽቲ ከም ዝረኣኹሞ ሰባት ነናቶም ዝኾነ ምክንያት ክህልዎም ይኽእል እዩ ከም ደገፍቲ ኣነ ሃገረይ ስለ ዘፍቅር እየ ንሃገረይ ዝከላኸል ዘለኹ ክብሉ ይኽእሉ እዮም ግን ካብ መን ኢኻ ንሃገርካ ክትከላኸለላ ሓውካ እንዳቀተልካ ሓብትካ እንዳሳደድካ ነፍስኻን ቤተሰብካን ኣብ ሓደጋ እንዳእተኻ እሞ ከዓኒ ካብ ሃገርካ ኣሽሓት ኪሎ ሜትራት ርሕቕካ ሃገረይ ዝከላኸለላ ዘለኹ ምባል ምክንያታዊ ይኮነን እዚ ውፅኢት ኩሉ ግዜ ንዛረበሉ ፈላላይ ኣዚርካ ክትሓስብ ዘይገብረካ ናይ ሃገራውነት መርዚ እዩ በቲ ካልእ ወገን እውን ገለ ተቃወምቲ እሞ ሕነ ክንፈዲና ኣንሕና እውን ክንቀትል ኢና ክብሉ ትሰሚዕ ኢኻ ብርግፅ እዞም ከምዚ ዓይነት ዝብሉ ከም ዘይቀትሉ ፍሉጥ እዩ ግን ንገለ ሰባት ከራስኑ ንገለ ሰባት ኣብ ሓደጋ ክእትዉ ከምኡ ከም ዝብሉ ፍሉጥ እዩ ኣብ ደገ ከም ንቕመጥ መጠን እቲ ናይቲ ዓዲ ሕጊ ከም ዘይገድፈና ፍሉጥ እዩ ሰብ እንደሆነ ቀቲልካ ኣብ ቤት ፍርዲ ክትከይድ ኢኻ ክትእሰር ኢኻ ክትበሊ ኢኻ ነፍስኻን ቤተሰብካን ኣብ ሓደጋ ክትእቱ ኢኻ ስለዚ ሓላፍነት ክንወስድ ተዘይክኢልና ንነፍስና ብሓደጋ እቲና ንቤተሰብና ብሓደጋ ከም ንእቱ ፍሉጥ እዩ እቲ ካልእ ሕቶ ድማ እዚ ዝመፅእ ዘሎ ግዜ ናይ ወርሒ ጉንበት ናይ ፅምብል ግዜ እዩ ኣብኡ ዝመፅእ ህልኽ ኣብኡ ዝመፅእ ባእሲ ኣብኡ ዝመፅእ ናይ ሕዋት ምቅትታልን ካልእ ካብኡ ዝለዓለ ነገራትን ድማ ዝሓለፈ ርኢና ኢና ስለዚ ኩሉ ግና ነዚ ክንሓስበሉ ክንክእል ኣለና ምሁራት ድዮም ካልእ ድዮም ነዚ ዘሎ ናይ ፖለቲካዊ ፍልይ ከመይ ገይሩ ክፍታሕ ክእል እንታይ ክግበር ኣለዎ ጣልቃ ዝኣትውሉ መገድታት ክፍጠር ክኽእል ኣለዎ ምስለኒ ባዕሎም እቶም ውድባት ዝበሃሉ ካብ ተቃወምትን ካብ ደገፍትን ካብ ክልቲኣቱን ንነፍሱ ነፍሲ ወከፍ ሰብ ሓላፍነት ክወስደላ ክኽእል ኣለዎ ኣነ ናብዚ ባእሲ እዚ ከይደ እንታይ እየ ከምፅእ እንታይ ረብሓ ከምፅእ እየ ንመን ከኸርብሕ ኢልካ ክትሓትት ፅቡቅ እዩ ስለዚ እዚ ዝመፅእ ዘሎ ናይ ሕዋት ባእሲ እዚ ዝመፅእ ዘሎ ናይ ሕዋት ምቅትታል ኣበይ ከብፅሓና እንታይ ከርባሓና ኢልና ተዘይሓሲብና ውልቃዊ ሓላፍነት ተዘይወሲድና ናብ ዘይተደለየ ኣብቲ ዝሓለፈ ዝበልክዎ ምናልባሽ ብንእሱ ደኣ ይኹን እምበር ኣብ ናይ ሕዋት ናይ ገዛእ ርእስና ኩናት ናይ ገዛእ ርእስና ምቅትታል ናይ ገዛእ ርእስና ዕንወት ክመፅእ እዩ እዚ ከዓኒ ነቲ ክቅየር እንደልዮ ዘለና ኩነታት ክቅይር ዘይኮነ እንዳበኣሰ ነፍስና ግዳያት እንዳገበረና ክኸይድ እሞ ኣዕሚቕና ክንሓስበሉ ሓደ ንዕኡ ዝኸውን ስትራተጂ ክነውፀሉ እሱ ኣገዳሲ ይመስለኒ ተዘይኮይኑ ሓውካ ቀቲልካ ትረኽቦ ነገር የለን ስለዚ ብዛዕባ እዚ ዓቕሚና ክንሓስብ ኣለና ነፍሲ ወከፍ ሓላፍነት ክንወስድ ኣለና የቀኒየለና